ኣገልግሎት መጓዓዝያ ንምስፋሕ ህዝቢ ብቐረባ ተጠቃሚ ከም ዝኸውን ንምግባር ሓያል ጻዕሪ እዩ ዝካየድ ዘሎ። ኩባንያ መጓዓዝያ ሓራት ድማ ነዚ ጻዕርታት እዚ ኣብ ምድራዕ ካብ ዝነጥፉ ኣካላት ሓደ እዩ። እዚ ኩባንያ እዚ ኣብ ዝተፈላለየ ከባቢታት ሓደስቲ መስመራት ብምኽፋት ስሉጥ ኣገልግሎት ንምርግጋጽ ኣብ ቀጻሊ ስራሕ ይርከብ። ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ኩባንያ መጓዓዝያ ሓራት ኣገልግሎቱ ንምስፋሕን ምቹእ ንምግባርን ኣበርቲዑ ይሰርሕ ከም ዘሎ ገሊጹ። ሓላፊ እቲ ኩባንያ ብሪጋደር ጀነራል ብርሃነ ጸሃየ ንኤሪና ኣብ ዝሃቦ ሓበሬታ፣ ኣብ ንጡፍ ስራሕ ብዘለዋ 370 ኣውቶቡሳት ን75 ሚእታዊት ካብ ዓድታት ሃገርና ኣገልግሎት ኣብ ዝህብሉ ደረጃ ተበጺሑ ከም ዘሎ ኣብሪሁ። 75 ካብ ሚእቲ ኣገልግሎት ይረክብ ኣለኹ ንብል ከለና ስምዒት ዘይኮነ ሓቂ እዩ። ጽቡቕ ኣሎ ኢና ንብል። ንሕና ዕጉባት ኢና። ዕጉባት ኢና ብዓቕምና ማለት እየ። እቲ ዝተረፈ ከዓኒ ምስ ምዕራይ ናይ ጽርግያ ነፍሲ ወከፍ ህርኩት እዩ እዚ ህዝቢ። ዘይወዳደር የለን። ማኪና ክትኣትዎ ዘይደሊ ሰብ የለን። ኣገልግሎት መጓዓዝያ ካብቶም መንግስቲ ቀዳምነት ሂቡ ገዚፍ ወፍሪ ዝገብረሎም ዘሎ ጽላታት እዩ ዝበለ ብሪጋደር ጀነራል ብርሃነ፣ ኩባንያ ሓራት ኣብ ዞባ ማእከል 51፣ ኣብ ዞባ ደቡብ 56፣ ኣብ ዞባ ዓንሰባ 11፣ ኣብ ዞባ ጋሽ ባርካ 15፣ ኣብ ዞባ ሰሜናዊ ቀይሕ ባሕሪ 12፣ ኣብ ዞባ ደቡባዊ ቀይሕ ባሕሪ ድማ ክልተ፣ ብጠቕላላ 147 መስመራት ብምኽፋት ኣገልግሎት ይህብ ከም ዘሎ ኣብሪሁ። ካብ ኣስመራ ጥራይ ዝብገስ ዝነበረ ኣገልግሎት መጓዓዝያ ሓራት ኣብዚ እዋንዚ ኣብ ሽዱሽተ ዞባታት ሃገርና ብዝዝርጋሕ 19 መዋፈሪ መደበራትን 14 ንኡስ መደበራትን መዓልታዊ ንኣስታት 18,000፣ ወርሓዊ ንኣስታት 580,000፣ ዓመታዊ ድማ ንኣስታት 7 ሚልዮን ህዝቢ ኣገልግሎት ከም ዝህብ ዝገለጸ ብሪጋደር ጀነራል ብርሃነ፣ ብሃገር ደረጃ ተሪፈን ንዘለዋ ዓድታት ንምብጻሕ ብኻርታ ተሳኢሉ ይስርሓሉ ከም ዘሎ ብምሕባር፣ ህዝቢ ጀሚርዎ ንዘሎ ምጽራግ ጽርግያታት ክደፍኣሉ ጸዊዑ። ንርትዓውነት ክፍሊት ኣመልኪቱ ድማ ብሚኒስትሪ መጓዓዝያን መራኸቢታትን ብዝወጸ ኣዋጅ መሰረት ዝተሰልዐ ዋጋታት ርትዓዊ ምዃኑ ብምሕባር፣ ተገልገልቲ ነተን ኣውቶቡሳት ብጽፈትን ጽሬትን ክሕዝወን ተላብዩ። ኩሉ ግዜ እዘን መኻይን እዚኣተን ልክዕ ከም ሰብ ትንፋስ ኣለወን። ከገልግልኦ ከለዋ ክሓልየለን ኣለዎ። ብኹሉ ኩርናዕ ጠሚቱሲ ክሓልየለን ኣለዎ። ናቱ እየን። መንግስቲ ገዚእወን ንህዝቢ ኢሉ። ግን ብጥርሑ እየን ዝኸዳ ዘለዋ። ብጥርሑ በዚ ክገልጾ ዝጸናሕኩሲ ብጥርሑ እየን ዘገልግላ ዘለዋ። ሕጂ ካብ መስበርቲ ዘጓንፈና ኣሎ። ሓደ ሓደ ጸይቂ ሰዲለ ምቕዳድ ኣሎ። ዘየድሊ ርስሓት ምድርባይ ኣሎ። ከምዚ ትንባኾ ዝኣመሰለ ጠፍ ዝብሉ ዘይሓላፍነታውያን ሰባት። ስለዚ ዝኾነ ይኹን ናይ ቤትሮ ምስባር ዘጓንፈና ኣሎ ገለገለ። ነዚ ክተሓጋገዝ ኣሎ። ናቱ፣ ከም ናቱ እዩ። ገዛ ማኪና ከይተበላሽዋ ንኻ፣ ተሓጽባኻ ንጉንጎ። እዚአን ከኣ ናቱ እየን። ስለዚ እዚ ኣሎ። ካልኣይ፣ ከምዚ ጀሚርዎ ዘሎ ጽቡቕ ነገር፣ ውድድር ዝገብሮ ዘሎ ጽርግያ ንምጽራግ፣ ንመንግስቲ ከይተጸበየ ብዓቕሙ ክሰርሕ ከም ዘለዎ ጥራሕ እዩ ዝብል ኣነ። ትኬታት ሓራት ኢድ እናበዝሖ ብተዓጻጻፊ ዋጋ ይሽየጥ ኣሎ ንዝብል ቅሬታ ህዝቢ ኣመልኪቱ ኣብ ዝሃቦ መልሲ ብሪጋደር ጀነራል ብርሃነ፣ ከም ተርእዮ ከም ዝነበረ ብምጥቃስ፣ ኣብዚ እዋን ብዝካየድ ዘሎ ጥቡቕ ምቁጽጻራትን ምክትታልን ግን ከም እተገትአ ኣረጋጊጹ። እቲ ነገር እንዳተጸንዐ ምክትታል እንዳበዝሖ ስለ ዝኸደ የለን፣ ኣብ ሰዓት እዚ ብጭቡጥ የለን። ምኽንያቱ፣ ምውፋር ኣሎ፣ ፈተሪናታት ኣለዉ፣ ፈተሪኖ ኣሎ፣ ተቋጻ ኮንትሮል ኣሎ፣ ናይ ጉልበት ሰራሕተኛታት ኣለዉ። እዚኦም ናይ ጉልበት ሰራሕተኛታት ንብሎም ዘለና እንታይ እዮም? ቀወምቲ እዮም፣ ብደሞዝ ባና ዝኽፈሉ እዮም። እዚኦም ካብ ኩሉ ግዜ ጎስጓስ ይግበረሎም እዩ። ሓደ ሓደ ጸገማት የጓንፍ እንድዩ፣ ኣየጓንፍን ማለት ኣይኮነ። ካብኡ ተበጊስና ኣብ ጎስጓስ ስለ ነካይድ፣ ጎስጓስ ጥራሕ ዘይኮነ ተሪር ዲስፕሊን ስለ ንወስድ፣ ሎሚ እቲ ሰብ እንዳተረድኦ ከይዱ ኣብቲ ጽቡቕ ኩነታት እንዳዛየደ እዩ ዝኸይድ ዘሎ። ሓላፊ ኩባንያ መጓዓዝያ ሓራት ኣብ ዞባ ማእከል መንእሰይ ኣብርሃም ፍስሃ ገርግሽ ብወገኑ፣ ህዝቢ ዝደለዮ ኣገልግሎት ኣብ ግዜኡ ንኽረክብ ይሰርሑ ከም ዘለዉ ብምሕባር፣ ብደረጃ ዞባ ብቀዋሚ መስመር ከምኡውን ንውራያትን ካልእ መዓላን መዓልታዊ ኣስታት 223 ኣውቶቡሳት ከም ዝዋፈራ ኣነጺሩ። ኣብ ዞባ ማእከል ንግብሪ ጥሪትን ሕርሻን ዝምልከት ርክብ ብ15 ሕዳር ኣብ ኣዳራሽ ምምሕዳር እቲ ዞባ ተኻይዱ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ዝምልከቶም ሰብ መዚ ሚኒስትሪ ፋይናንስ፣ ኣመሓደርቲ ንኡሳን ዞባታት፣ ከምኡውን ኣብ ምስሳን ጥሪትን ሕርሻዊ ልምዓትን ዝነጥፉ ሓረስቶት ዝተሳተፍዎ ርክብ፣ ኣብ ምእካብ ግብሪ ዝነጥፋ ሽማግለታት ብህዝቢ ክምረጻ ምዃነን ተሓቢሩ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ መብርሂ፣ ግብሪ መንግስቲ ብሓፈሻ፣ ግብሪ ጥሪትን ሕርሻን ድማ ብፍላይ ምኽፋል ግቡእካ ብምፍጻም ቀጻልነት ዕዮታትካ ምውሓስ ምዃኑ ብምግላጽ፣ ዓመታዊ ዝእከብ ግብሪ ጥሪትን ሕርሻን ዕማም ምምሕዳራት ምዃኑ ብምሕባር፣ ክሳብ 2016 ዘይተኣከበ በቲ ኣቐዲሙ ክስርሓሉ ዝጸንሐ ታሪፍ ካብ 2017 ግና ብመሰረት ሓድሽ ኣዋጅ ቁጽሪ 178/2016 ከም ዝኽፈል ኣነጺሩ። ኣብቲ ሓድሽ ኣዋጅ ሰፊሩ ከም ዘሎ፣ ብጉጅለ ይኹን ብውልቂ ኣብ ሕርሻዊ ልምዓት ዝነጥፉ ን1 ሄክታር ክሳብ 150 ናቕፋ፣ ንዝውንንወን ጥሪት ከም ገመል፣ ከብቲ፣ ፈረስ፣ በቕሊ፣ ኣድግን ጤለ በጊዕን ድማ ካብ 13 ናቕፋ ክሳብ 100 ናቕፋ ንሓንቲ ኣብ ዓመት ከም ዝኸፍሉ ኣብሪሁ። ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቕ ኣብ ዘስምዖ ቃል፣ ምእካብ ግብሪ መንግስቲ ብሓላፍነት ዝዕየ ስራሕ ስለ ዝኾነ፣ ኣብቲ ስራሕ ንዝዋፈራ ሽማግለታት ስልጠና ክወሃብ መደብ ከም ዘሎ ሓቢሩ። ተሳተፍቲ ብወገኖም ኣብ ዝሓለፈ ዓመት ዝነበረ ኣሰራርሓን ኣብ ምቕባል ዘይተኣከበ ገንዘብ ዝነበረ ምድንጓያትን ፍታሕ ክናደየሉ ተላብዮም። ኣብ ንኡስ ዞባ እምኒ ሓይሊ መሃይምነት ከጥፍኡ ካብ ዝተመዝገቡ እቶም 98 ሚእታዊት ትምህርቶም ብግቡእ ከም ዝዛዘሙ፣ እዚ ድማ ንጽቡቕ ገስጋስ ናይቲ መደብ ዘርኢ ምዃኑ ተገምጊሙ። ብ14 ሕዳር ኣብ ዝተኻየደ ኣኼባ፣ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ፣ መሃይምነት ናብ ዝተሓተ ደረጅኡ ንምውራድ ብምውህሃድ ምምሕዳራትን መምህራንን ሓያል ጻዕሪ ክካየድ ምጽንሑ፣ ሎሚ ዓመት ኣብ 20 ነቑጣታት ዝወሃብ ዘሎ ትምህርቲ ድማ መርኣያ ናይዚ ምዃኑ ብምጥቃስ፣ ብሰንኪ ሰበኽ ሳገማዊ መነባብሮን መጓሰን ኣብ ግቡእ ዕድሚኦም ናብ መኣዲ ትምህርቲ ክቐርቡ ዘይከኣሉ ደቂ 6 ክሳብ 14 ዓመት ቆልዑ ብመጽናዕቲ ተለልዮም ዳግማይ ዕድል ዝረኽብሉ ባይታ ንምጥጣሕ ይስርሓሉ ከም ዘሎ ገሊጹ። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ብርሃነ መንገሻ ብግዲኡ፣ ኣብ ዝተወሰነ ከባቢታት ናይቲ ንኡስ ዞባ ብሰንኪ ራሕቂ ኣብያተ ትምህርቲ ኣብ መባእታ ደረጃ ምቁራጽ ከም ዝረአ ብምሕባር፣ ነዚ ተርእዮ እዚ ንምግታእ ብውህደት ክስራሕ ተማሕጺኑ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ድማ፣ መስርሕ ምምሃርን ምስትምሃርን ብዘይተሳትፎ ኮምን ምምሕዳራትን ኣድማዕነት ክህልዎ ስለ ዘይክእል፣ ህዝቢ እቲ ንኡስ ዞባ ብተበግሶኡ ንምዕባለ ኣገልግሎት ትምህርቲ ንዘካይዶ ዘሎ ንጥፈታት ሞጊሱ። ኣብ ንኡስ ዞባ እምኒ ሓይሊ ኣብ 17 ምምሕዳራት ከባቢ ዝተዘርግሓ 35 ትካላት ትምህርቲ ኣለዋ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይምነ ንጥፈታት ትምህርቲ ንምግምጋምን ዝረኣዩ ጸገማት ንምፍታሕን ዝዓለመ ርክብ ብ10 ሕዳር ተኻይዱ። ኣብቶም ዝረኣዩ ቀንዲ ጸገማት ድሕሪ ዝተኻየደ ዘተ፣ ወለዲ ንተምሃሮ ደቆም ኣብ ምስዳድ፣ ምክትታልን ምትብባዕን ጻዕሮም ከዛይዱ መዘኻኸሪ ቀሪቡ። ኣህጉራዊ መዓልቲ ሕማም ሽኮር፣ ሕማም ሽኮርን ደቂ ኣንስትዮን ብዝብል ቴማ ኣብ ዞባታት ብዝተፈላለየ ንጥፈታት ተዘኪራ። ወከልቲ ኤሪና ብርሃነ ዓንደመስቀልን ኣሕመድ እድሪስን ንዝለኣኽዎ ጸብጻብ ኣዜብ ብርሃነ ከተቕርቦ እያ። ኣህጉራዊ መዓልቲ ሕማም ሽኮር፣ ሕማም ሽኮርን ደቂ ኣንስትዮን ብዝብል ቴማ ኣብ ዞባታት ብዝተፈላለየ ንጥፈታት ተዘኪራ። ብ19 ሕዳር ብደረጃ ዞባ ማእከል ኣብ ከተማ ኣስመራ ኣብ ዝተኻየደ መደብ፣ ተምሃሮ ኣብቲ ሕማም ንዝጸንሐ ኣፍልጦን ንቕሓትን ዘበርኽ ጭርሖታት ሒዞም፣ ካብ ብሎኮ ጎዳይፍ ክሳብ ቤት ትምህርቲ ዓይነ ስውራን ኣብርሃ ባህታ ብሰልፊ ተጓዒዞም። ኣቦ ወንበር ማሕበር ሽኮርያ ዞባ ማእከል ሌተናል ኮሎኔል ብርሃነ ገብረማርያም ኣብ ዘስምዖ መደረ፣ ሕማም ሽኮር ኣብ ዓለምና ብዘገምታዊ ለበዳ እናስፋሕፈሐ ንመንእሰያትን ህጻውንትን የጥቅዕ ስለ ዘሎ፣ ንምግጣሙ ዝካየድ ዘሎ ጎስጓሳት ንኽዕወት ኩሉ ኣካል ሕብረተሰብ ብንቕሓት ክዋሳእ ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ምክትታል ዘይተመሓላለፍቲ ሕማማት ኣቶ ተወልደ ብርሃነ ብግድኡ፣ ኣብ ዞባ ማእከል ኣብ ውሽጢ 10 ተኸታተልቲ ዓመታት ቁጽሪ ሕሙማት ሽኮርያ ካብ 2000 ናብ 9000 ክብ ከም ዝበለ ብምጥቃስ፣ ውሁድ ጻዕሪ ትካላት ጥዕና ከምኡውን ዕዙዝ ኣፍልጦን ናይ ባህሪ ለውጥን ሕብረተሰብ ልዑል ኣድህቦ ዝወሃብ ምዃኑ ገሊጹ። ኣመሓዳሪ ንኡስ ዞባ ጎዳይፍ ኣቶ ብርሃነ ግርማይ ብግድኡ፣ ሕማም ሽኮር ኣብ ኩሉ ዕድመን ጾታን ዝገሃድ ሕማም ብምዃኑ፣ ሳዕቤናቱ ንምግታእ ኣብ ኣመጋግባን ኣካላዊ ምንቅስቓስን ናይ ባህሪ ለውጢ ምምጻእ ኣገዳሲ ከም ዝኾነ ሓቢሩ። እዚ ከምዚ ኢሉ እንከሎ፣ ኣብ ከተማ ኣቑርደት ኣብ ሕማም ሽኮርን ሳዕቤናቱን ዘተኮረ ኣስተምህሮ ተዋሂቡ። ኣብቲ ኣጋጣሚ፣ ሞያውያን ጥዕና ኣባላት ማሕበር ሽኮርያ ኣብ ዞባ ጋሽ ባርካን ንኩነታት ናይቲ ሕማም፣ ደረጃ ዓለም፣ ሃገርን ዞባን ዝምልከት መብርሂ ክህቡ ከለዉ፣ ሕሙማት መድሃኒቶም ብግቡእ ክከታተሉን ኣብ ኣመጋግባኦም ጥንቁቓት ክኾኑ መዘኻኸሪ ቀሪቡ። 14 ሕዳር ኣህጉራዊ መዓልቲ ሕማም ሽኮር ብደረጃ ሃገር ኣብ ከተማ ዓሰብ ከም እተዘከረት ይፍለጥ። ነበርቲ ኣርባዕተ ዓድታት ምምሕዳር ከባቢ እንዳገርግስ ንኡስ ዞባ ዓዲ ዃላ ፍግረ መሬት ንምክልኻል ዝዓለመ ንጥፈታት ምዕቃብ ማይን ሓመድን ኣሰላሲሎም። ብመሰረት ሓበሬታ ኣመሓዳሪ ሓውሲ ከተማ እንዳገርግስ ኣቶ ኣርኣያ የዕብዮ፣ እቲ ካብ ወርሒ ነሓሰ ዝጀመረ ማእቶታዊ ስራሕ ብክኢላታት ሕርሻ ዝተመርሐ ምዃኑ ብምሕባር፣ ብፍግረ መሬት ንዝተሃስየ ቦታታት ብጋብዮን ምፍዋስ ከም ዘጠቓልል ኣረዲኡ። ክኢላ ምዕቃብ ማይን ሓመድን ኣብቲ ንኡስ ዞባ ኢንጂነር ዑቕባ ሚካኤል ገብረ ገርግሽ፣ ዛጊት ኣብ 50 ሄክታር 1500 ሜተር ኪዩብ ከትሪ ብጋብዮን ከም ዝተሰርሐን እቲ ስራሕ ይቕጽል ከም ዘሎን ኣፍሊጡ። ሃገራዊት ጋንታ ኤርትራ ክትሳተፎ ዝቐነየት ዙር ሩዋንዳ 2017 ትማሊ ሰንበት ብዝተኻየደ ሻውዓይ ናይ መወዳእታ መድረኽ ተዛዚሙ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መትከል ኢዮብ ከኣ ካልኣይ ተርታ ብምሓዝ ንውድድሩ ፈጺሙ። እዛ ናይ መወዳእታ መድረኽ ኣብ ከተማ ኪጋሊ ዝተኻየደ ናይ ከተማ ውድድር ኮይና ናይ 120 ኪሎ ሜተር ርሕቀት ዝነበረ እያ። ተቐዳደምቲ ኣብ ሰዓት 40.4 ኪሎ ሜተር እናረገጹ ብሓባር እዮም ናብ ቅጽበታዊ ውድድር ኣምሪሖም። ኣብ መወዳእታ ኸኣ ሩዋንዳዊ ተቐዳዳማይ ክለብ ቲሮር ሳይክሊንግ ቫለንስ ኒዳያሴንጋ ቀዳማይ ኮይኑ ንውድድሩ ክዛዘም ከሎ፣ ኢትዮጵያዊ ሬድዋን ኢብራሂምን ኣሜሪካዊ ካሜሮን ፓይፐርን ካልኣይን ሳልሳይን ኮይኖም ንውድድሮም ፈጺሞም። ኤርትራውያን ተቐዳደምቲ ዘመዝገቦ ውጽኢት ምስ እንምልከት፣ ተቐዳዳማይ ክለብ ዳይሜንሽን ዳታ መትከል ኢዮብ መበል ሓምሻይ፣ ተስፎም ዑቕባማርያም ካብ ዕዉት 16 ካልእ ድሒሩ መበል 20፣ ሳይሞን ሙሴ 29 ካልእ ድሒሩ መበል 23፣ ኣሮን ደብረጽዮን ካብ ዕዉት 2 ደቂቕን 13 ካልእ ድሒሩ መበል 34፣ ኣማኑኤል ጸጋይ ብ7 ደቂቕን 8 ካልኢትን፣ ናትናኤል መብራህቶም 7 ደቂቕን 21 ካልኢትን ድሒሮም መበል 44 ከምኡ ኸኣ 45 ኮይኖም ንውድድሮም ፈጺሞም። ንዙር ሩዋንዳ 2017 ሩዋንዳዊ ተቐዳዳማይ ክለብ ዳይሜንሽን ዳታ ዮሴፍ ኣሩርያ ብ20 ሰዓትን 21 ደቂቕን 29 ካልኢትን ቀዳማይ ኮይኑ ክዕወተሉ ከሎ፣ ወዲ ክለቡ ዝኾነ መትከል ኢዮብ ከኣ ብ28 ካልኢት ድሒሩ ካልኣይ፣ ተቐዳዳማይ ክለብ ባይክ ኤድ ኬንያዊ ሱሌማን ካንጋኒ ከኣ 1 ደቂቕን 29 ካልኢት ድሒሩ ሳልሳይ ኮይኑ ንውድድሩ ፈጺሙ። ተቐዳደምቲ ሃገራዊት ጋንታ ኤርትራ ዘመዝገቦ ውጽኢት ምስ እንምልከት፣ ተስፎም ዑቕባማርያም ካብ ዕዉት 4 ደቂቕን 26 ካልኢትን ድሒሩ ታሽዓይ፣ ሳይሞን ሙሴ 12 ደቂቕን 59 ካልኢትን ድሒሩ መበል 17፣ ኣሮን ደብረጽዮን 14 ደቂቕን 3 ካልኢትን ድሒሩ መበል 20፣ ኣማኑኤል ጸጋይ 22 ደቂቕን 5 ካልኢትን ድሒሩ መበል 26፣ ናትናኤል መብራህቶም ብ27 ደቂቕን 52 ካልኢትን መበል 29 ደረጃታት ብምሓዝ ንውድድሮም ፈጺሞም። ኣባል ሃገራዊት ጋንታ ኤርትራ ናትናኤል መብራህቱ ንውድድር ኣንበሳ ዓቐብ ብ48 ነጥቢ ክዕወተሉ ከሎ፣ ደቡብ ኣፍሪቃዊ ኤድዋርድ ግሪን ብ36፣ ጂም ቦስኮ ብ34 ነጥቢ ካልኣይን ሳልሳይን ደረጃታት ብምሓዝ ንውድድሮም ከም ዝፈጸሙ ፕሮ ሳይክሊንግ ስታት ኣፍሊጣ። ኤርትራውያን ኣትሌታት ዝሓለፈ ቀዳም ሰንበት ኣብ ዝተፈላለያ ሃገራት ውድድር ኣካይዶም። ዝሓለፈ ቀዳም 18 ሕዳር ኣብ ፊላደልፊያ ሕቡራት መንግስታት ኣሜሪካ ኣብ ዝተኻየደ ናይ 8 ኪሎ ሜትር ውድድር ኤርትራዊ ኣትሌት ዓወት ሃብተ ዓወት ኣመዝጊቡ። ነቲ ኣብ ሮትሃም ዝተባህለ ከባቢ ዝተኻየደ ውድድር ኣትሌት ዓወት 23 ደቂቕን 19 ካልኢትን 62 ንኡስ ካልኢትን ግዜ ብምምዝጋብ እዩ ተዓዊቱሉ። እዚ ከምዚ ኢሉ እንከሎ ኣትሌታት ህዝቅኤል ተወልደን ኣፈወርቂ ብርሃነን ኣብ ቦሎኝ ቤንኮልት ኣብ ዝተባህለ ናይ ፈረንሳ ናይ ፍርቂ ማራቶን ውድድር ተሳቲፎም። ህዝቅኤል ከኣ ብ1 ሰዓትን 1 ደቂቕን 14 ካልኢትን ተዓዋቲ ናይዚ ውድድር ክኸውን ከሎ፣ ኣትሌት ኣፈወርቂ ብርሃነ ከኣ ብ1 ሰዓትን 1 ደቂቕን 19 ካልኢትን ሳልሳይ ተርታ ሒዙ። ካብ ዜና ኣትሌቲክስ ከይወጻና፣ ንነዊሕ እዋን ብሰንኪ መጉዳእቲ ካብ ውድድራት ተኣልዩ ዝጸንሐ ገዲም ኣትሌት ሳሙኤል ጸጋይ፣ ትማሊ ሰንበት ኣብ ስጳኛ ኣብ ቫሌንሲያ ማራቶን ተሳቲፉ፣ ንውድድሩ ከኣ ብ2 ሰዓትን 7 ደቂቕን 33 ካልኢትን ንምዝዛም ሻድሻይ ተርታ ሒዙ። ናይዚ ዓመት እዚ ዝበለጸ ናይ ኤርትራውያን ናይ ማራቶን ግዜ ዘመዝገበ ሳሙኤል፣ ነቲ ብኣትሌት ያሬድ ኣስመሮም ተታሒዙ ዘሎ ክብረ ወሰን ማራቶን ኤርትራ ክሰብር 7 ካልኢት እየን ተሪፈንኦ ነይረን። ኣብ ዝሓለፈ ዓመታት እውን ሳሙኤል ንክብረ ወሰን ማራቶን ሃገርና ክሰብር ሓንቲ ካልኢት ጥራይ ተሪፋቶ ከም ዝነበረት ዝዝከር ኮይኑ፣ ዝበለጸ ናይ ማራቶን ግዜ ሳሙኤል 2 ሰዓትን 7 ደቂቕን 27 ካልኢትን እዩ። እዚ ከምዚ ኢሉ እንከሎ፣ ኣብ ቻይና ኣብ ዝተኻየደ ፍርቂ ማራቶን ኣባላት ክለብ መረብ ሰቲት ዝኾኑ ኣትሌታት ይከኣሎ ተስፋማርያምን ሉላ ወልደገብርኤልን ተሳቲፎም። ኣትሌት ይከኣሎ ተስፋማርያም ብ1 ሰዓትን 3 ደቂቕን 45 ግዜ ብምምዝጋብ ሳልሳይ ተርታ ክሕዝ ከሎ፣ ኣትሌት ሉላ ወልደገብርኤል ድማ 1 ሰዓትን 10 ደቂቕን 31 ካልኢትን ግዜ ብምምዝጋብ ንኬንያዊት ኣትሌት ስዒባ ካልኣይቲ ኮይና ተዓዊታ። ንኣስታት ሓደ ዓመት ምስ ጀርመናዊት ክለብ ባይክ ኤድ ተጸንቢሩ ዝተወዳደረ መንእሰይ ተቐዳዳማይ ዓወት ሃብቶም ናብ ስጳኛዊት ኮንቲኔንታል ጋንታ ፖርቴክ ኮሜታ ከም ዝተሰጋገረ ተፈሊጡ። ክለብ ፖርቴክ ኮሜታ ብገዳይም ተቐዳደምቲ ኣልቤርቶ ኮንታዶርን ኢቫን ባሶኑቱነን ሓዳስ ጋንታ ኮይና፣ ኣብ ቀዳማይ ካብ ዝተፈላለያ ሃገራት ንዓወት ወሲኻ 11 ተቐዳደምቲ ኣፈሪማ ኣላ። እዛ ጋንታ ብዘይካ ንዓወት ኣርባዕተ ካብ ስጳኛ፣ ክልተ ካብ ኢጣልያ፣ ሓሓደ ተቐዳደምቲ ካብ ኣውስትርያን ላክሰምበርግን ሆላንድን ኮሎምቢያን ወሲዳ ኣላ። ኣብ መንእሰያት ተቐዳደምቲ ኣተኪራ ዘላ ክለብ ከም ኣፍራይት ተቐዳደምቲ ንክለብ ትሬክ ሰጋፍሬዶ ክትከውን እያ ተመስሪታ ዘላ። ስለዚ ዓወት ኣብዛ ጋንታ እዚኣ ብሉጽ ብቕዓት እንተ ኣንጸባሪቑ ብቐጥታ ናብ ዓባይ ክለብ ክሰጋገር ተኽእሎ ከም ዘለዎ ተፈሊጡ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ደጊመ ንምክትታልኩም ብኽብሪ ዕድም። ላዕለዋይ ቤት ፍርዲ ኬንያ ውጽኢት ናይቲ ዳግማይ ዝተኻየደን ፕሬዚደንት ኡሁሩ ኬንያታ ዝተዓወተሉን ምርጫ ከይጸድቕ ብተቓወምቲ ወገናት እታ ሃገር ንዝቐርብ ዘሎ ጻውዒት ነጺግዎ። እቲ ቤት ፍርዲ ብ20 ሕዳር ኣብ ዝወዓሎ መጋባእያ ኣብቲ ብ26 ጥቅምቲ ዝተኻየደ ዳግማይ ምርጫ ዝኾነ ምድንጋር ከም ዘይነበረ ብምጥቃስ ፕሬዚደንት ኬንያታ ዝመጽእ 28 ሕዳር ቃለ ማሕላ ክፍጽም ምዃኑ ኣፍሊጡ። ላዕለዋይ ቤት ፍርዲ ኬንያ ዝሓለፈ ወርሒ ነሓሰ ብዝተኻየደ ፕሬዚደንታዊ ምርጫ ዘይስሩዕነት ከም ዝነበረ ብምግላጽ ንውጽኢቱ ከም ዝነጸጎ ጸብጻባት የመልክቱ። ብራይላ ኦዲንጋ ዝምራሕ ተቓዋሚ ሰልፊ ኬንያ ንውጽኢት ናይዚ ሓድሽ ምርጫ ብዘይምቕባሉ ብዝተላዕለ ግጭት ህይወት ሓያሎ ሰባት ከም ዝጠፍአ ዝሕብሩ ጸብጻባት ቅልጡፍ ሰላማዊ ማዕልቦ እንተዘይተገይሩሉ ሰብኣውን ጸጥታውን ክሳራ ክዓርግ ከም ዝኽእል ይእምቱ። ማሕበር ሃገራት ዓረብ ትማሊ 19 ሕዳር ኣብ ዘቃንዖ ኣኼባ ንኢራንን ምስኣ ጥቡቕ ዝምድና ዘለዋ ዕጡቕ ሓይሊ ህዝቡላሕን ናይ ሊባኖስ ወቒሱ። እቲ ማሕበር ኣብቲ ብባሕሬን፣ ኩዌትን ሕቡራት ኢማራት ዓረብን ዝተደገፈ ብስዑዲ ዓረብ ዝተጸውዐ ናይ ሚኒስተራት ጉዳያት ወጻኢ ህጹጽ ኣኼባ፣ ኢራን ኣብ ውሽጣዊ ጉዳያት ሃገራት ዓረብ ንእተካይዶ ዘላ ምትእትታው ሃገራት ዓረብ ኢደን ኣጣሚረን ክርእይኦ ከም ዘይኮና ኣጠንቂቑ። ኣብቲ ኣኼባ ዋና ጸሓፊ እቲ ማሕበር ኣሕመድ ዓብዱል ቀይጥ ኣብ ዘስምዖ መደረ፣ ንከተማ ሪያድ ዕላማ ብምግባር ካብ የመን ዝተተኮሰ ሚሳይል ስርሓት ኢራን ምዃኑ ከም ዝተረጋገጸ ብምንጻር፣ እዚ ኣብነት ናይቲ ኢራን ትኽተሎ ዘላ ንግጭት ዝትኽቱኽ ፖሊሲ ምዃኑ ኣፍሊጡ። ስዑዲ ዓረብ ቀንዲ ጠንቂ ናይቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ግጭታትን ጸጥታዊ ዘይምርግጋእን ኢራን ትኽተሎ ዘላ ፖሊሲ ምዃኑ ምኽሳሳ ይፍለጥ። ብዘይካዚ ስዑዲ ዓረብ ንስጉምትታት ህዝቡላህ ብምጥቃስ ሊባኖስ ኣብ ልዕሊኣ ኲናት ኣዊጃ ከም ዘላ ምኽሳሳ ይዝከር። ብዘይካዚ ብ11 ሕዳር ካብ ባሕሬን ናብ ስዑዲ ዓረብ ዘይተጻረየ ነዳድን ባህርያዊ ጋዝን ኣብ ምትሕልላፍ ዘገልግል መስመራት ዛጊት ጠንቁ ብዘይተፈልጠ ምኽንያት ድሕሪ ምብርዑ ባሕሬን ንኢራን ከም ዝኸሰሰት ይፍለጥ። ማሕበር ሃገራት ዓረብ ኢራን ኣብ ውሽጣዊ ጉዳያት ሃገራት ዓረብ ጣልቃ ብምእታው ንዞባ ማእከላይ ምብራቕ ዝጎዛዝን ንሰላምን ጸጥታን እቲ ዞባ ዝዘርግን ፖሊሲታት ትኽተል ከም ዘላ ብተደጋጋሚ ክገልጽ ጸኒሑ እዩ። ኢራንን ኤውሮጳዊ ሕብረትን ናብ ሓያሎ ጉዳያት ዘተኮረ ናይ ላዕለዎት ሰበ ስልጣን ርክብ የካይዱ ኣለዉ። ስምምዕ ኒውክሌሳዊ መደባት ኢራን ሓደ ካብቶም ቀንዲ ኣጀንዳታት ናይቲ ብ20 ሕዳር ኣብ ከተማ ጤህራን ዝተጀመረ ርክብ ምዃኑ ተገሊጹ ኣሎ። ክልቲኦም ወገናት ኣቐዲሞም ኣብ ከተማታት ቴህራንን ብራስለስን ተመሳሳሊ ርክብ ከም ዘካየዱ ዘመልከቱ ጸብጻባት፣ እቲ ኣብ 2015 ዝተበጽሐ ስምምዕ ክኽበር ኣብ ምርድዳእ ከም ዝበጽሑ የረድኡ። ኣሜሪካ ነቲ ስምምዕ ከም ዘይተኽብሮ ድሕሪ ምሕባራ፣ ኤውሮጳዊ ሕብረት ነቲ ስጉምቲ ከም ዝተቓወሞን እታ ሃገር ነቲ ስምምዕ ከተኽብሮ ክጽውዕን ጸኒሑ እዩ። እቲ ሕብረት ስምምዕ ኒውክሌሳዊ መደባት ኢራን ጸጥታዊ ኣገዳስነቱ ልዑል ምዃኑ ብምሕባር፣ ኩለን ሃገራት ከኽብርኦ ከም ዝግባእ ዝሓለፈ ቀረባ መዓልታት ምጽውዑ ኣይርሳዕን። ብ20 ሕዳር ኣብ ሰሜናዊ ሸነኽ ህንዲ ኣብ ፋብሪካ ፕላስቲክ ብዘጋጠመ ሓደጋ ባርዕ ብውሕዱ 20 ሰባት ከም ዝሞቱ ተቓሊሑ። በቲ ኣብ በዓል ሰለስተ ደርቢ ህንጻ ዝተኸስተ ሓደጋ ብርክት ዝበሉ ሰራሕተኛታት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ህንዲ ሓቢሮም። ጠንቂ እቲ ሓደጋ ንምንጻር መርመራ ይካየድ ኣሎ። ኣብ ህንዲ ኣብ ፋብሪካታት ብዘጋጥም ሓደጋታት ባርዕ ሰብኣውን ንዋታውን ክሳራ ከም ዝስዕብ ጸብጻባት እታ ሃገር ይገልጹ። ቻንስለር ጀርመን ኣንገላ መርከል ሰለስተ ሰልፍታት ዘጠቓለለ ልፍንታዊ መንግስቲ ንምምስራት ዘካየደቶ ፈተነ፣ ሓደ ካብቶም ሰልፍታት ካብቲ መበገሲ ዘተ ብምስሓቡ ከም ዝፈሸለ ተገሊጹ። እቲ ነጻ ዲሞክራሲ ዝተባህለ ሰልፊ ምስቲ መርከል ትመርሖ ዓቃባዊ ሰልፍን ምስኡ ልፍንቲ ክምስርት ዝተሰማምዐ ሓምላይ ሰልፍን ብቐሊል ክፍታሕ ዘይክእል ፍልልይ ከም ዘለዎ ብምግላጽ እዩ ካብቲ ልፍንቲ ስሒቡ። በዚ ድማ ቻንስለር ኣንገላ መርከል ዳግማይ ምርጫ ክካየድ ክትጽውዕ ከም እትኽእል ይግለጽ። መርከል ልፍንታዊ መንግስቲ ክትምስርት ዘይምኽኣላ ነቲ ኣብ ሓፈሻዊ ባይታዊ ምርጫ ካልኣይ ዝዓበየ መንበር ዝረኸበ ሰልፊ AfD ዓወት ምዃኑ እዮም ተንተንቲ ፖለቲካዊ ኩነታት ጀርመን ዝሕብሩ። ርክብ ብምቁራጽ ደሃይ ኣጥፊኣ ንዘላ ወተሃደራዊ ሳብማሪን ኣርጀንቲና ንምንዳይ ክካየድ ዝጸንሐ ጻዕሪ ኣብቲ ከባቢ ብዘሎ ሕማቕ ኩነታት ኣየር ብኣሉታ ተጸልዩ ከም ዘሎ ተገሊጹ። ነታ 44 ኣባላት ኣሳፊራ ካብ 15 ሕዳር ተሰዊራ ዘላ ሳብማሪን ንምንዳይ ዝካየድ ዳህሳስ ናብ ዝሰፍሐ ከባቢታት ብምዝርጋሕ ክሰፍሕ ምዃኑ ዝሓበረ ኣፈኛ ሓይሊ ባሕሪ ኣርጀንቲና፣ ድሮ 13 ናይ ትሕቲ ባሕሪ መጸናጸኒ ዝተተኽለን መራኽብን ሰለስተ ነፈርትን ተዋፊረን ከም ዘለዋ ኣፍሊጡ። ጎረባብቲ ሃገራት ቺለ፣ ብራዚልን ኡራጓይን ኣብቲ ናይ ምንዳይ መስርሕ ዝሳተፋ መራኽብን ክኢላታትን ከዋፍራ እንከለዋ፣ ኣሜሪካ እውን ብተመሳሳሊ ክኢላታትን መሳርሒታትን ናብ ኣርጀንቲና ከም ዝለኣኸት ተቓሊሑ። ብመሰረት ኣብቲ ናይ ምንዳይ መስርሕ ተዋፊሮም ዝርከቡ ሰብ መዚ ኣርጀንቲና፣ ካብ ውሽጢ እታ ሳብማሪን ምዃኑ ዝተገልጸ ዝተፈላለየ ፈተነ ደወል ናይ ሳትላይት ቴሌፎን ከም ዝተኻየደ ብምምልካት፣ እዚ ልዑል ተስፋ ዝህብ ምዃኑ ሓቢሮም። ግብጻውያን ተምሃሮ ዩኒቨርሲቲ ኣብ መዓሙቕ ባሕሪ ንዝካየድ ንጥፈታት ኣብ ምስልሳል ዝሕግዝ ሮቦት ሰሪሖም። እቲ ኣብዚ ቅንያት እዚ ፈተነ ዘካየደ ሮቦት ክሳብ 25 ሜትሮ ዕምቀት ከም ዘለዎ ንምምርማር፣ ንጽህና ባሕርን ካልእ ንጥፈታትን ከገልግል ከም ዝኽእል እቶም ክኢላታት ሓቢሮም። ንሳቶም ነቲ ምህዞ ንምምዕባል እኹል ወፍሪ እንተተገይሩ፣ ኣብ ዝተሓተ ዕምቆት ባሕሪ ክነጥፍ ከም ዝኽእል ገሊጾም ኣለዉ። እዚ ከምዚ ኢሉ እንከሎ፣ እቲ ምህዞ ኣብ ምምዕባል ሮቦት ግብጺ ሓድሽ ምዕራፍ ክኸፍት ከም ዝኽእል ተኣሚቱ ኣሎ።